ክቡራት ተዓዘብቲ፣ እዚኣ እታ ወትሩ ቀዳም እተቕርበልኩም መደብ ሳይዳ ሕጂ ትጅምር ኣላ። ናይ ሎሚ ኣጋይሽ ኣባላት ሚኒስትሪ ሕርሻ መንእሰያት እየን። ብቕንያቱ ንዕአን ከነቕርብ ኢና። ናይ ቀዳመይቲ ዕድምቲ ግን ኣድያም ረዘነ ትበሃል። ቁጻጸ በልዮም፣ ገለ በልዮም፣ ክበልዑ ክመጹ እዮም፣ ስራሕ ክጅምሩ እዮም። ኣብ ክንዲ ከምኡ ዝሰርሑ፣ ማይ ምስ ገበርክላ፣ እቲ ዝኣኽላ ክሕዞ እዩ፣ እቲ ዘይኣኽሎ ክትወጽእ እዩ። ሕጂ ዝበዝሕ ግዜ ኣብ ክልተ ሰሙን ከባቢ ተበላሊዑ ይጸንሓካ፣ ወዲኡ። እታ ተኽሊ ሽዑ ቀልጢፋ ናይ ዕቤት ተርእየካ ማለት እዩ። እንድሕር እቲ መሬት ደኽዩ፣ እቲ ምህርቲ ኸኣ እቲ መኣዝኡ ድኻ ኢና ንረኽቦ ዘለና ማለት እዩ። ሕጂ ነዚ ንምህብታምን ነዚ ንምትዕርራይን እዩ ኮምፖስት ዘድልየና። የቐንየለይ። ኮምፖስቲ ብጣዕሚ ኣገዳሲ እዩ። ቀደም ከማን ክፍለጥ ነይርዎ እኳ እንዳ ሕጂ። ሕጂ እንታይ ንምባል እየ፣ ገንዘብ ዲሓትት፣ ጉልበት ዝሓትት፣ ብኻልእ መገዲ ኸዓ ዝኾነ ድኻ ትገብሮ ማለት እዩ። እቲ ድኻስ ጉልበት ኣለዎ፣ ገንዘብ እዩ ዝጭንቖ ዘሎ እምበር፣ ሕጂ ገንዘብ ዲሓትት፣ ጉልበት ከዓ ሓትት። እንታይ ማለት እየ? ኣብ እግርኻ ዝርከብ ነገር እዩ። ኣብ ናይ ሓረስታይ እዚ ብጻህያይ ተሸጊርና ዘለና ሰባት ኢና። ብቆጽሊ መጽሊ፣ ብኻልእ። ሕጂ ካብኡ ዝመጽእ እዩ፣ ከምዚ ሓፍትና ገጠር ጸንሐት። ጽቡቕ እዩ። ኣነ ኣብ ሰረጀቓ ከምኡ ኮምፖስት ምስ ተማሃርኩ ኣብ 2021 እስከ ክንፍትን፣ ዝተማሃርናዮ እስከ ክንፍትን ኣብ ባይታ ኢና ገይርናዮ። ናይ ሜትሮን ፈረቓን ግፍሒ በዚ እውን ከም ድላይካ እዩ ዝብለካ፣ ዋላ 10 ሜትሮ ይኹን ቁመቱ ማለት እዩ። ጌርና ኢና፣ ሓሰር ጌርና፣ ቆጽሊ መጽሊ ጌርና፣ ካብቲ ዝጸሃናዮ ጓሓፍ፣ ጓሓፍ ማለት ድኹዒ ጌርና፣ ዒባ ማለት እዩ። ምሩጽ ሓመድ ገለ ጌርና ማለት እዩ። ካብአን ዝገበርክወን ኣብ መሸማዕ ኮፍ ኣቢለ ኣቐሚጠየን ነይረ ማለት እዩ። ስርናይ ክገብር ከለኹ ከዓ ብሪጋ እየ ዝርእየዮ። እቶም ኮምፖስት ሕጂ እንታይ እዮም ኢሎምና ንዓና፣ ወርቂ እዩ። ምህሮምና፣ ክምህሩና ከለዉ፣ ዎው ኢልና ሕጂ ንሕና እዚአን ደኣ እሞ ኢልና ዓቂብና፣ ካብ ፀሓይ፣ ካብ ነፋስ ዓቂብና ኮፍ ኣቢልና ጸኒሕና። ኣብቲ እዋን ዘርኢ ክኸውን ከሎ፣ ነታ ስርናይ ብሪጋ ዘሪእና ኣብ መስመር ኢና ኣእቲናዮ። ሕጂ ንማይ ዝሕግዘካ ተኾይኑ፣ ካብ መድሃኒት ምግዛእ፣ ካብ ሕማም ዝሕግዘካ ተኾይኑ፣ ካብ ፀሃያይ ዝሕግዘካ ተኾይኑ፣ ኩሉ እዚ ኸዓ ሓጊዝና ብግብሪ። ፈርዩ ኸዓ፣ ጽቡቕ ፈርዩ። ፈርዩ። ስለዚ ሕጂ ብግብሪ ርኢናዮ ኣገዳሲ እዩ። ውጽኢቱስ ዓጊብካ ኢኻ ማለት እዩ። ዕጉብ እዩ። ዕጉብ እዩ። ስለዚ ነዚ መስል እቲ ጉዳይ ናይ ኮምፖስት ነገር ወሰን የብሉን ረብሕኡ ማለት እዩ። ራይ የቐንየለይ ማና። ኣነ እንታይ ክዛረብ ደልየ፣ ካብ ንኡስ ዞባ ሰረጀቓ እየ መጽየ፣ ምምሕዳር ከባቢ ዓዲ ገሽናሽም። ኣብዚ ውሽጢ ክልተ ዓመት፣ ሰለስተ ዓመት እቲ ስራሕ ናይ ኮምፖስት ብወረ ጥራይ ኢና ንሰምዖ ነይርና። ኣድያም መጽያ ነቶም ከባቢ ዘለዉ ኣብኡ ክንመሃር ከም ዘለና ምስ ኣረደእትና፣ ናተይ ስፍሕ ዝበለ ናይ መሬት ኣለኒ፣ ናይ ሜለ ማለት እዩ። ሕጂ እቲ ሜለ፣ እቲ ኮንሽን ዶ ገለ ዶ ዝበሃል፣ ንብዙሕ ግዜ ኣዳናጊርና ጸኒሑ። እዚ ናይ መምህር ኣድያም ምስ ረኣየትና፣ ካብኡ ተመክሮ ወሲድና ነቲ ሜለና እስከ ከመይ ክኸውን ኣለዎ ኢልና ርኢና፣ ንተኣምር ዓይነት ማለት እዩ። ሕጂ እቲ ሜለ ብኸመይ ሰብ ክኣምን ኣለዎ ኢለ ንእሽተይ ሓንቲ ሴስኮ መሸጢት ሜለ ገይረ ኣብቲ ደረት ናይ ገሽናሽም፣ ኣብኡ ውፅኤዮ ማለት እዩ። ሕጂ ብዝሓለፈ እቲ በዓል ማኪና፣ "ዋ፣ እዚ ካበይ ድመፀ ሜለ እዩ? እዚ ናይ ዓድና ድዩ?" ኢሎም፣ "እወ፣ ብኸመይ ትገብሮ?" ኢልና። ሕጂ እቲ ናይ ኮምፖስት ኣሰራርሓ ከምዚ ክትገልጾ ዝጸንሐት ብቕልል ዝበለ፣ እታ ኣነ ዝጥቀመላ፣ መቃላጠፊት እያ ትበሃል። እዛ ክትገልጻ ዝጸንሐት መባላልዒ ዝበሃል ኣሎ፣ መቃላጠፊት። እሳ ኸኣ በዛ ሽኮርን በናናን ጌርካ ትስራሕ ኣላ ማለት እዩ። ነዚ ምስ ገበርና፣ ውጽኢቱ ብጣዕሚ ጽቡቕ ከም ምዃኑ ተራእዩ። ከምኡ እውን ደሓር ብሪጋ ከምዛ ክብላ ዝጸንሐ ብሪጋ ስርናይ ምስ ገበርና ንኡስ ኣመሓዳሪ ሰረጀቓ መጺኦም እንዳ ሕርሻ ዘለዎም ሪኦሞ ብጣዕሚ ደሐጉስ ስርናይ እውን ኣትዩ ማለት እዩ። ሕጂ ክንገልጽ እንተ ደኣ ኮይንና እዚ ናይ ኮምፖስቲ ብጣዕሚ ውጽኢተኛ ከም ምዃኑ ነዚ ንእግሪ መንገደይ ክገልጽ ንምባል ኢለ ማለት እዩ። የቐንየልና፣ የቐንየልና። ኩሉ ሓረስታይ ክነቕሓሉ ክኽእል ኣለዎ፣ እንተ ደኣ ዝድለ ምህርቲ ክሕፈስ ኮይኑ። ሕራይ፣ ሕራይ። ኣነ ክገልጾ ዝደሊ፣ ማና ከምዚ ጌርኪ ኣኻኺብኪ ምግላጹ፣ እዚ ናይ ኩሉ ግደ ስለ ዝኾነ፣ ሓረስታይ ኩሉ ኣብ በቦትኡ ክፈልጥ ስለ ዘለዎ ናይ ኩላና ግደ እዩ። ኣድያም ተምጻዮ ደኣ እምበር እቲ ኣበርክቶ ካብ ሓረስታይ እዩ። ሓረስታይ ከኣ ምስ ሰምዐ ምስ ረኣየ እዩ ክቕጽሎ ዝኽእል ማለት እዩ ነቲ ስራሓት። ሕጂ ክብሎ ዝደሊ ኣነ እዚ ናይ ጻህያይ ኣሸጋሪ እዩ። ሕጂ ኩሉ ዓጺዱ ምስ ወደአ ዝተርፍ እሾኽ፣ ኩሉ ሓናቕ ዝኾነ ነቲ ዘራእቲ እዩ ዝተርፍ። ስለዚ ሕጂ ንኮምፖስት ክንሰርሕ እንተ ደኣ ኮይንና ገና ኣብ ጥሉል ከሎ ሓረስታይ ነዚ ፈሊጡ ንኮምፖስት ክጥቀመሉ ይኽእል። ሓደ ካልኣይ እዚ ናይ ክሽነ ትብሎ ዘላ ነከባቢ ብጣዕሚ ናይ ጨናን ሽታን ዘምጽእ ስለ ዝኾነ እዚ እውን ብግዚኡ ኩሉ ናይ ገዛ ዝጉሕፍ ሰባት ሜድያ ሰሚዑ ኩሉ ተዳልዩ ክስርሓሉ ከሎ ኣብ ዓቢ ጥቕሚ እዩ ዝረአ ማለት እዩ። ስለዚ ሕጂ እቲ ጥቕሚ ሲ ካብኡ ንናብኡ በቲ ንረኽቦ ብኡስ መስሪሕና ክንሰርሖ ከለና እቲ እቶታውነት ይዓቢ ማለት እዩ። ስለዚ ብሓፈሽኡ እንታይ ክብል ደልየ፣ ቅድሚ ሕጂ ዳፕ ዩርያ ኢና ንጥቀም ነርና። እዚ ሕጂ ዋላ ኣብቲ እኽሊ ጣዕሚ ኸማን ጽቡቕ ክህበና ኣይክእልን እዩ። እንደገና ነቲ መሬት እውን ከንቅጾ ዝኽእል እዩ። ስለዚ ኣብ ኣከባቢና ዘሎ ብግቡእ እንተ ደኣ ተጠቒምናሉ ንኮምፖስትስ ብቐሊል ሓረስታይ ክጥቀመሉ ይኽእል እዩ። ሓደ ሓደ ደይተገደስቲ ሓረስቶት ግን ኣለዉ። ንኣብነት እንታይ ገድሽና ኣነ ነዚኢታት ጉልበት ክንደይ በዚኣ ጉልበት ይሓትት ክብል ጸኒሑ እዩ። እታ ጉልበት ን3 ወርሒ ጥራይ እያ። እቲ ድኹዒ ግን ክሳብ ዓመት እዩ ተቢሉ ዝጸንሕ ማለት እዩ። እቲ ጥቕሚ ግን ሓደ እቲ እሾኽ ድዩ ዋላ ጻህያይ ድዩ ኣኪብና ክንሰርሖ ከለና ኣብ 3 ወርሒ ተመስሪሑ ክቐርብ ከሎ ሓደ ናይ ጻህያይ ስታያት እውን ነጥፍእ ኣለና ማለት እዩ። ስለዚ ኩሉ ሓረስታይ ክፈልጦ እዚ እውን ኩሉ ግዜ በዚ ከምዚኢታት ፕሮግራም ክኸይድ ከሎ ነቲ ሓረስታይ ክባጽሖ ምእንቲ ኣዚና ስታይ ክሰቕጥሉ ንደሊ ኢና ማለት እዩ። ኣድያም ድማ ኣዚና ኢና ነመስግና በቲ ኩሉ ስራሓታ። ኩሉ ከዓ ተሳታፊ ክኸውን ተስፋ ገብር። የቐኒለይ ማና። ኣድያም ከዓ ጽቡቅ ጌርኪ ስለ ዝገለጽክዮ ከምቲ እታ ትድለ ገሊጽክያ እንዲኺ። እታ ባህርያዊ ድኹዒ ኣብዚ ምስ ኢንጂነር ስምኦን ክዘራረብላ ጸኒሐ። እታ ኮምፖስት ባህርያዊ ድኹዒ ተንሕውሰላ። ካልኣይ እታ ናይ ጽሟቕ ጓሓፍ ንሳ ግልጽ ተብል እያ። እቲ ማዩ ጽሟቕ ጓሓፍ ኣገዳስነቱ ስለ ብዙሕ ክትምህርና ስለ ዝረኣኹ ወይ ዝሰማዕኩ እታ ጽሟቕ ጓሓፍ ከ ብኸመይ ኣገባብ ትዳሎ? እታ ናይ ሓመድ ንጽርትላ እቲ ጽሟቑ የቐኒየለይ። ሕራይ ከመይ እዛ ጽሟቕ ጓሓፍ ዝብላ ዘሎ እስከ? እዚኣ መጀመርታ ዝረኣኹላ ኣብ ሞዛይክ ርእየ። ቅድሚ ጃፓን ምኻደይ ማለት እዩ። ቀደም ነቲ ባናና ጥሒኖም ኣብ ማይ ይገብርዎ እሞ የስትይዎ ርእየ ቅድም እዩ። ድሓር ኣብዚ ምስ መጸና እቲ ተማሂረ ምስ መጸኹ ገለ ማለት እዩ ኣብ ናይ ጓሓፍ ክግደስ ምስ ጀመርኩ ብሓደ ኣብ ባናና እንታይ ገብርዎ? ትጠሓን እሞ እቲ ፖታሽም ኣለዎ ባናና ዋላ ትቕራፉ። ቅራፉ ድዩ ዋላ ብምልእታታ ባናና? ኖ ቅራፉ፣ ጓሓፍ እንዲና ንብል ዘለና እቲ ጓሓፍ እዮም ዝጥቀምሉ። ክጓሓፍ ከም ዘይብሉ ኢሎም ሲ ጥሒኖም ኣብ ናይ መደብ ሞዛይክ ርእየ ቅድም። ጥሒኖም ሳፍቲ ማይ የስትይዎ ርእየ። ነዚኣ ምስ መጸኹ ናብዚ ማለት እዩ። ሓደ እዩ ኣቶ በየነ ዝበሃል ኣብ ቃኞ ገዝኡ ይመጽእ ናብ ገዛውትና እሞ ከምዚ ኮይኑስ ተኽለይ ሓሚምኒ። ተዘይተጋጊ ኣብ ሞዛይክ ቀሪቡ ነይሩ እቲ ሰብኣይ። ብዝገብሮ ረድዮ የስምዐኒ እቲ ተኽሉ፣ ረድዮ ፈቱ ኢሉ ገለ የስምዖ፣ ዝተፈላለየ ነገር ገብረሉ፣ ፍሉይ ዓይነት ስራሕ ዝሰርሕ እቲ ሰብኣይ። ሕጂ ኣብቲ ገዛውትና መጺኡ ከምዚ ጸገም ኣለኒ ምስ በሎ እሞ ከራኽበካ ኢሉ ምጽእዎ። ሕጂ ተኽለይ ኣዝየ ድፈትዎ ሓሚምኒ ኢልኒ። ከምቲ ዝድለኻ ኣይኮነለይን እዩ ዘሎ ብለኒ። እሞ ከምዚ ተትገብረሉ፣ ከምዚ ተገብረሉ ኢለ ብዙሕ ተዛሪብና። ድሓር ድኹዒ ኸኣ ደልየ ኸኣ ኢልኒ መሊሱ። ጓሓፍካ ከምታይ ትገብሮ ኸኣ ኢለ ኣነ። ጓሓፈይ ደኣ ጉሕፎም ናይ ደኣ ክገብሮ ባጎ ነእትዎ እምበር ኢልኒ። ንዓባ ግደፍ ንሰን እሞ ቅምጠን ንሰን ስርሓየን እሞ ግዜ ክወስደለይ እንድዩ። ከም ዝበልኩኹ ሕጂ ናይ ገዛ ዝወፅእ ዋሕዲ ምስ ምህላው ግዜ ኸኣ ግድን እዩ ክወስደልካ ኣብቲ ክትገላብጦ ኣይትኽእልን ኢኻ ንስኻ። እቲ መስርሕ ናይ ረስና ኣይመፀልካን እዩ፣ ከምቲ ዝድለ ኣይመፀልካን እዩ። ሕጂ ደይተኣልኮሞ ኢለ ቁልጡፍ ዝኾነ ለውጢ ከምፃልካስ እለኮሞ ንነቲ ማይ ነተን ተውፅአን ጓሓፍ ትሕዝቶ ኣለዎን። ትሕዝቶ ስለ ዘለዎን ኢና ንሕና ንበልዕ። ትሕዝቶ ኣለዎን እለከን እሞ ድሕሪ ሰለስተ መዓልቲ፣ ምኽንያቱ እንተ ኣንዊሑ ጸገም የብሉን እንዲ፣ ግን ኣብ ሰለስተ መዓልቲ ተኾነ ይሓይሽ፣ ሕጽር ተበለ ይሓይሽ። ስለዚ እለከን እሞ እትን ማይ ነታ ተኽሊ ሃባ። ወይኒ እያ ነይራ እታ ጸገሙ። ነታ ወይኒ እዩ ድብለን ደሎ። ብዙሕ ደይትስስን ስኢላ ኣብኡ እንዳ ጨኹተረት ከም ገለ ኸኣ ኮይና ኢልኒ። ኣብቲ እግራ ኣፍስሰላ። ግን ጸሓይ ሃርማ ድዩ ኢለዮ። ምኽንያቱ ናይ ጓሓፍ ጽማቕ እቲ ማይ እላኽ እንዲኻ ትህቦ ደለኻ። ጽላል ዘይኣትዎ፣ ጸሓይ ዘይኣትዎ ተኾይኑ እቲ ፋንጋስ መሳሊ ከይገብረልካ ኢልካ ስለ ትሓስብ ኤክስፖዝ ንጸሓይ እንተኾነ ይሓይሽ። ሕጂ ብማይ እንተሂብካዮ ዝቐልጠፈ ለውጢ የምጽኣልካ እዩ። ተኽልስ ቀልጢፋ እያ ትስሕቦ። ናይ ጓሓፍ ምስ ምዃኑ ከኣኒ ከምዚ ካልእ ከም ናይ ምሕራር ባህሪ ገለ ኣይርእየካን እዩ። ኬሚካላዊ ትሕዝቶ ስለ ዘይብሉ። ክንዲ ዝኾነ ነዚኣ ወይኒ ገይርላ ማለት እዩ። ምስ ገበረላ ድሕሪ ክንደይ መዓልቲ ኣብ እንዳ ሕርሻ ከኣ ረኺብኒ መሊሱ። ክትኣምኒ ስለ ዘይትኽእልስ ንዕናይ ገዛ ክወስደኪ እየ ኢልኒ። እንታይ ለውጢ ከርእየኒ ኢለ ከኣ ከይደ ምስኡ። እቲኣ ወይኒ ካብቲ ገዛ ሰጊራስ እንዳ ጎረቤት ከይዳ። እዋ። ጎርፋዕፋዕ ኢላ። ስምዓ ድያ። ሕጂ ክነግርኒ ከለኺ ከም መሰሰኒት ሂብክኒ። መምለሲት ከ ታይ ትብልኒ ኢልኒ። ዋይ፣ መሰሰኒ ኢኻ ሓቲትካኒ። መሰሰኒት ከኣ ነጊረካ ኢለዮ ኣነ። ሕጂ እቲ ለውጢ ቅልጡፍ ስለ ዝኾኖ፣ ጎርፋዕፋዕ ኢላ እታ ወይኒ ማለት እዩ። ድሕሪኡ ኣብ ምንታይ ክጥቀመሉ ጀሚሩ? ኣብ ናይ ርግኦ ገይሩ ተኽሊ ይተክል እዩ። ኣብአን ንዐአን ህበ በታ ላዕሊ ገይራ ትመጽእ ስሪንጋ ተተሓሒዛ ትኸይድ። ናይ ሓሙሽተ መዓልቲ እያ እዚኣ ኢልኒ። ዋላ ንባዕለይ ክኣምን ኣይከኣልኩን። ዋ፣ ኣብ ሓሙሽተ መዓልቲ ኣሕሊፍካያስ ክንድዚ ለውጢ ምጽኡ ኢለዮ። ሕጂ እቲ ለውጢ ቅልጡፍ እዩ፣ ብማይ እንተ ትህቦ ኾንካ። ከምዚ ኣብ ክልተ ሰሙን ሲ ገለ ዓይነት ለውጢ ትርኢ። ድሕሪኡ ኣነ ክጥቀመላ ጀሚረ። ኣብቲ ገዛውቲ እውን ተሸጊርና ምስ ብላኒ፣ ከምዚ ግበርኦ ይብለን። ኣብ ማይ ኣሊኽካ? ኣብ ማይ ኣሊኽክን። ሕጂ እቲ ገሊኡ ሰብ ኣይርድኦን፣ ሓፍ ኣቢሉ ኮፍ ኣብለላ ኣብታ ርእሲኣ። ኮፍ እንተቢልካላ፣ ባልዕ ይጅምር፣ ከምቲ ዓንቶይ ዝበልክዎ፣ ጽንጽያ ይጅምር፣ ገለ እታ ተኽሊ ከኣ ትሓምም። ዘይተደልየ ሕማም ኢኻ ተምጻላ ነታ ተኽሊ ንባዕላ። ከምኡ ጌርካ ብትህበላ ግን ቅልጡፍ ለውጢ ስለ ዘምጻልካ በቲ ሓደ ወገን፣ ካልኣይ ከኣ እቲ ጓሓፍ ክበላላዕ ግዜ ይወስድ እዩ፣ እንተ ደኣ እቲ መሬትካ ጠሊ ተዘይጸኒሕዎ። ጠሊ እዩ ነቲ መስርሕ ዝሕግዞ። ክንዲ ዝኾነ ግን ኣብ ማይ እንተ ኣሊኽክዮ ንኽበላላዕ ግዜ ኣይወስድን እዩ። መሽሚሹ ስለ ዝጸንሕ ኣብ መሬት ምስ ኣእተኺኻ ቀልጢፉ። ሕጂ በቲ ይሰርሕ ኣሎ፣ በቲ ከኣ ብማይ ከኣ ትኸስበላ ኣለኻ። ክልተ ነገር ማለት እዩ። ሕጂስ ኣብቲ ረብሓ ጽብቕቲ ትመጸልካ። ብርህቲ ዶ ኮይና? ጽብቕቲ ሓሳብ እያ። ሓቅኻ። ሕራይ። ካልእ እንታይ ብሳይንሳዊ መገዲ ብኸመይ ክትገልጽዮ ትኽእሊ? ንኣብነት ጥሪት ክትገዝእ ከለኻ ብዓይንኻ ርኢኻ ኢኻ። ዕባራ ድያ፣ ስብሕቲ ድያ፣ እሱ ትገዝእ። መሬት ከ ሃብታም ድዩ ድኻ ብኸመይ ትፈልጦ? ዝኾነ ሓረስታይ ከ ክጥቀመሉ ይኽእል ዶ? ሕጂ ዝበዝሕ ግዜ ኣብዚ ናይ ሓረስታይ ዝጥቀምሉ መሬት ሃብታም ድያ ድኻ እንዳበሉ እንታይ ግራት እንጣጢዕ ገለ እንዳበሉ እዮም ዝፈልይዎ። በቲ ዝህብዎ ትሕዝቶ ኸኣ ይፈልይዎ። ንሕና እውን ኣብቲ ግራት ክንከይድ እንከለና፣ ብፍላይ ኣብዚ ናይ ልምዓት ቡቕሊ ክንሰርሕ እንከለና፣ ምቅይያር መሬት ጸኒሕዋ ዶ ትብሎ፣ ተደኲዓ ዶ ትብሎ፣ ሰብሕትን ኣይስብሕትን ክትብሎ፣ ዝያዳ ብሳይንሳዊ መልክዕ ክትሪኦ እንተኾንካ ግን፣ እታ መሬት ከተመርምራ እዩ ተመራጺ። እንታይ ትሕዝቶ ኣለዋ? እንታይ ኣለዋ ኣብቲ ትሕዝቶ? እንታይ ክትውስኸላ ትደሊ? እዚ ሕጂ እቲ ሳምፕል ተወሲዱ ናብ ሃገራዊ ትካል ምርምር ሓልሓለ እቲ ሓረስታይ ክወስዶ ይኽእል እዩ። ኣብኡ ከዓ ክመርምሮ ይኽእል እዩ። ዝኾነ ሓረስታይ ከይዱስ ክጥቀም ይኽእል እዩ። እዚኣ እውን ሓቲተላ፣ ሓበሬታ ከም ዝረኸብኳ፣ ዝኾነ ሓረስታይ ከመርምሮ ይኽእል እዩ ብርትዓዊ ዝኾነ ዋጋ። ጃስት እቲ ሓረስታይ ሓረስታይ ምዃኑ ካብቲ ምምሕዳሩ ጥራይ ወረቐት ክወስድ ከም ዘለዎ እያ ተሓቢራትኒ። ንሕና እውን ኣብቲ ናህና ንሰርሓላ እንዲና፣ ግን ኣብ ሓረስታይ ተመጺኡስ ዝኾነ ሓረስታይስ ከመርምሮ ከም ዝኽእል። ሕራይ። ባህርያዊ ድኹዒ ዝበለጸ ምዃኑ ይጸዓረሉ ኣሎ፣ ይጉስጎሰሉ ኣሎ። እቲ ንቕሓት ናይ ሓረስቶት እናበረኸ ምስ ከደ፣ እቶም ብግብሪ ዝሰርሕሉ ናታቶም ምስ ተዓዘቡ ኸኣ ክስዕብዎ ኢልካስ ትጽበ ኢኻ። ምናልባት ሓጽር ዶ እቲ ግዜ ይነውሕ ምናልባት። እስከ እዚኣ እውን ብሳይንሳዊ መገዲ ግለጽያ። ሰሜናዊ ባሕሪ እንድሕር ኸድና፣ እቲ ኩሉ ዱር፣ እቲ ኩሉ ግራብ መን ኮምፖስት ገይርሉ? ብኸመይ እዩ ብገዛእ ርእሱ ከምኡ ኢሉ ማዕቢሉ? ንሰብ ክዳኑ፣ እቲ ክዳን ዝኽደኖ ዘሎ እዩ። ግርምኡ ከኣ እሱ እዩ። ንመሬት ከዓ ግርምኡ እቲ ገረብ እዩ። ተኽሊ ነታ መሬት ግርማ እዩ። ሕጂ ሰሜናዊ ባሕሪ ኢልክ ምፂእኽዮ። ሰሜናዊ ባሕሪ ኣግራብ ኣብ ዘለዎ ኩሉ ግዜ ቆፅሎም የርግፉ እዮም። ቆፅሎም ከርግፉ እንከለዉ ኩሉ ግዜ ፅላል ኣሎ። እዞም ደቀቕቲ ተህዋስያን ንብሎም ዘለና ኣብቲ ከባቢ ኣለዉ። ንዕኡ ዲኮምፖዝ ይገብርዎ፣ ይበላልዕዎ። ስለዚ እቲ ናቶም ምስ በላልዕዎ ናብቲ ሓመድ ይእከብ እሞ እቲ ናቱ ትሕዝቶ፣ እቲ ኦርጋኒክ ማተር ይበሃል ብንታ ሽሙ፣ እቲ ትሕዝቶ ሃፍቲ ዝለዓለ ይኸውን፣ ብፍላይ ኣብ በረኻታት። ኣብ ግራውቲ ክትመፅእ ከለኻ ግን ግራውቲ ኩሉ ግዜ ኣንተ ወይ መብራት ገሊፃቶ ነይራ። ሓንቲ ተኽሊ ምስ ተኸልክያ ኩለን ተኽሊ ነናተን ዓይነት ኣሰሓሕባ ትሕዝቶ ኣለወን። ኣብ ናይ ኣእካል ክትመፅእ ከለኻ ናቶም ዓይነት ትሕዝቶ ኣሰሓሕባ ኣለዎም። ኣብ ሕምልቲ ክትመፅእ ከለኻ ዝወስድዎ ትሕዝቶ ካብቲ መሬት ማለት እዩ። እዚኦም ዝወስድዎም ትሕዝቶ ክትምልኦም እንተዘይክኢልካ፣ ብፍላይ ከዓ ብባህርያዊ ቀፃልነቱ ዘውሓስ ኣይከውንን እቲ ስራሕ። ክንዲ ዝኾነ እቲ ናቱ ትሕዝቶ ዝወሓደ ይኾነካ። ሕጂ እዚ ክሰብሕ እንተኮይኑ ኣብ ጃፓን ከለና ዝተምሃርናዮ ነርና። ለሰን ፍሮም ኔቸር ትብል ዝፀሓፋ ነይሩ ሺምፐ ምራካሚ ዝበሃል ኣብ ባንግላዴሽ ን20 ዓመት ዝመሃረ ዝሰርሕ ዝነበረ NGO ኮይኑ፣ ተፈጥሮስ መምህር እዩ። እቲ ንሪኦን ንዕዘቦን ዘለና ፅባቐ መምህር እዩ ንባዕሉ። ክዳን ምስ ረኸበት እያ እታ መሬት ሃፍቲማ። ስለዚ ነታ ሃገራት እውን ከምኡ ክትገብራ እንተፈቲንካ ውሕስነታ ዝበለፀ ይኾነልካ ማለት እዩ። መሬት ክህፍትም እንተኮይኑ ኩሉ ግዜ እቲ ባህርያዊ ዝኾነ ነገር ክትጥቀመሉ ተመራፂ እዩ። ምክንያቱ ቀፃልነት ውሕስነት ኣለዎ። መሬት ነታ ገረብ ትባ፣ እታ ገረብ ከዓ ተመሊሳ ከምዚ ሰርኩሌሽን እዩ ዝገብር። ካብኣ እንዲኻ ትወስዶ ዘለኻ፣ እቲ ትሕዝቶ ካብኣ ኢኻ ትወስዶ ኣለኻ። ተጠቂምካላ ኣለኻ፣ ክትመልሰላ ክትክእል ኣለካ። እቲ ትጉሕፎ ዌስት ካብ ትገብሮ ሰርኩሌት ገይሩ ወይ ጅሮ ንገይሩ ናብኡ ክምለስ ክኽእል ኣለዎ። ናብኡ ዝምለሰሉ ከዓ መኽሰብ እምበር ክሳራ የብሉ። ሕራይ፣ ባህርያዊ ኮምፖስት ጥቕሙ ብግብሪ ከዓ ዝሰርሕሉ ኣሰንዮምና ክኸዱ ፀኒሖም። ዘመናዊ ድኹዒ ሕጂ እንታይ እዩ ሳዕቤኑ? ከነወዳድር ተዳኡ ኾይንና። ሕጂ ብናይ ዘመናዊ ድኹዒ ክትጥቀም እንከለኻ ሓደ ኩሉ ግዜ ረብሓን ክሳራን ዝበሃል ኣሎ። ኣብ ሓደ ስራሕ ክትሰርሕ እንከለኻ በቲ ረብሓ ኣለዎ በቲ ክሳራ ኣለዎ ትብሎ። ኣብ ናይ ባህርያዊ ድኹዒ ክሳርኡ ጉልበት ተሓትት ምዃኑ እዩ። መኽሰቡ ከዓኒ ቀፃልነት ምደውሓሰ ምዃኑ እዩ። ኣብ ባህርያዊ ድኹዒ እዚ ዘመናዊ ድኹዒ ንብሎ ከዓኒ መኽሰቡ ተገዚኡ ዝመፅእ ምዃኑ እዩ። ክሳርኡ ከዓኒ ኪኖ 20 ዓመት ተቐፅለካ ዘይምዃኑ እዩ። እታ መሬት እንኪ ኢኻ ትብላ ዘለኻ። እታ ተኽሊ ሲ ድመረፀቶ ባዕላ ክስሕብ እንከላ እዩ ተመራፂ። እስኻ ግን ሓደ ውሱን ኢኻ ትብል ኣለኻ። NPK ኢኻ ትብል ዘለኻ። እቶም ቀንዲ ሰለስተ። ሓንቲ ተኽሊ ግን 16 ዓይነት ትሕዝቶ ናይ ኒውትሪየንት እያ ትደሊ። ቀዳሞት፣ ካልኣይ፣ ሳልሳይ እንዳበልካ ኢኻ ትፈልዮም። እቶም ቀዳሞት NPK ክንብል ከለና፣ እቶም ካልኣይ ከዓ ማግኔዝዩም፣ ካልሲዩም ገለ እንዳበልካ ትኸይድ፣ እቶም ሳልሳይ ከዓ እንዳበልካ ትኸይድ። ሕጂ 16 የድልይዋ። ኣብ ባህርያዊ እቶም 16 ብባህርያዊ ባዕላ ክትስሕቦም ትኽእል እያ። ኣብቲ ናይ ዩርያ ዳፕ ኣብ ትጥቀመሉ ግን ውስን ዝበለ ነገር ኢኻ ትጥቀም። NPK። እታ ዩርያ ዝበዝሕ ናይ ናይትሮጅን ትሕዝቶ ኣለዎ። እታ ዳፕ ከዓኒ ፎስፎረስን ካልሲዩምን ትሕዝቶ ኣለዎ። ፎስፎረስን ፖታሽየምን ትሕዝቶ ኣለዎ። ሕጂ ዋላ ኣብቲ ክትቦ ከለኻ ወሲንካ ኢኻ ትባ ኣለኻ። ማናስ እንታይ ይሕሸክ እንተኢለኪ፣ እስቲ ሕሸክ እስኺ ክትፈልጥ እዩ። ኖ፣ እዚኣ ብልዒ እያ ክብለኪ ከለኹ ግን፣ ሜይቢ ስጋ ጥራይ እንተብሊዐኪ፣ ድሕሪ ቁሩብ ግዜ ጽቡቅ ክትኮኒ ትኽእል ኢኺ ንቁሩብ ግዜ። ድሕሪ ቁሩብ ግዜ ግን ብስብሒ ክትዕጸው ትኽእል ኢኻ ወይ ብካልእ መንገዲ ማለት እዩ። ነታ ተኽሊ እውን ከምኡ ዓይነት መልክዕ ኢና ንህባ ዘለና። ነገድዳ ኢና ዘለና። ዳይሬክት ዝኾነ ለውጢ ካይደ ደምፀልካ እሱ። ልክዕ ኣብታ ተኽሊ ክትባ እንከለኻ ለውጡ ቁልጡፍ እዩ ኣብ ናይ ዘመናዊ ድኹዒ ማለት እዩ። ስለዚ ኣብቲ ምድራቕ መሬት ይመጽእ ምስ ግዜ። ጨዋምነት የጥሪ። ጨዋምነት ከጥሪ እንከሎ እቲ ሓመድ ከምዚ ተሪር ነገር ናይ ምዃን ባህሪ የምጽእ። ሶፍት ኣይኮነልካን። እንተ ዓንተይ ዝበልክዎ ከዓኒ፣ ማይ ናይ ምሓዝ ክእለቱ ዝወሓደ ይኾነካ። እቲ ስትራክቸር ከዓ ይበላሸወካ። እቲ ቅርጺ ናይቲ ሓመድ እውን ይበላሸወካ። ሕጂ ኣብ ኮምፖስት ደዓበየ እቲ ቅርጺ ከተመዓራሪ ኢልካ ኢኻ እቲ ቀዳማይ ተበግሶ፣ ድሕሪኡ ከዓ ቀጻልነት ተውሕስ። ሕጂ ብዙሕ ዲፈረንስ፣ ፍልልይ እዩ ዘለዎ። ብኻልእ መልክዕ ስነት መሬት ይሃስዮ እዩ። ብዓቢ ጨዋምነት፣ ብዓቢ ጨዋምነት እዩ። እታ ተኽሊ ተምፅኦ። ድሓር ከዓ ክወፅእ እንከሎ ኣብ ናይ ድኹዒ ናይ ኮምፖስት ወይ ባህርያዊ ድኹዒ ክትጥቀም ከለኻ፣ ጫሌዳታት ከብዝሕ ከሎ፣ ኣብ ናይ ዩርያ ክትጥቀም ከለኻ ኣብቲ መጀመርታ ኢኻ ዝትረኽቦ። እቲ መሬቱ ብደሓን እንከሎ ኣብቲ መጀመርታ እዋን ደሓን እዩ። ኣብቲ 10 ዓመት ወይ 20 ዓመት ምስ ከድካ ግን ሓመድ እንዳደኸመካ ይኸይድ። ሓመድ ምን እምቢ ትብል እያ፣ ምክንያቱ ሓመድ ትንፋስ ኣለዋ፣ እታ መሬት ህይወት ኣለዋ። ህይወት ስለ ዘለዋ እያ እታ ተኽሊ ዘርኢ ምስ ሃብካያ ነታ ተኽሊ ተቐቢላ ትዕብያ ዘላ። ስለዚ ነቲ ህይወት ኢኻ ተኽልኣ ብዙሕ ግዜ። ስለዚ መሬት ዝያዳ ወትሩ ቀለብ ትደሊ ማለት። ትደሊ፣ ክንክን ከዓ ትደሊ። ኣብ መወዳእታ ባህርያዊ ድኹዒ ተጠቒመን በዚ ንብሎ ዘለና ዝሓሸ ትሕዝቶ ኣለወን፣ ለውጢ ኣለወን፣ ማዕቢለን እንብለን ሃገራት ጥቐሲ። እስኺ ንባዕልኺ እውን ንጃፓን ንትምህርቲ ኸድኪ ኣለኺ። ብዛዕባኡ ከዓ ሕፅር ኣቢልካ ዕልልና። ኣብኡ እንታይ ተማሂርኪ? ትዕዝብትኺ ኸ ኣብ ኮምፖስት ከመይ እዩ? ሕጂ ብዓለም ለኸ ደረጃ ክትሪኦ ከለኻ ኣፍረይቲ ናይ ባህርያዊ ድኹዒ እኳ ዘይኮንካ ትብሎስ ባህርያዊ ዝጥቀማ ኣፍረይቲ ናይ ትሕዝቶ ናይ ታሽሙ ክትብለን ከለኻ ህንዲ እያ ብዓለም ደረጃ ቀዳመይቲ፣ ካልኣይቲ ኣብ ኣፍሪቃ ከዓ እዛ ኡጋንዳ ትጥቀስ ተዘይተጋግየ ማለት እዩ። እዚአን ብብዝሒ ኣፍርዮም ዝበዝሕ ንኤውሮጳ እዩ ኤክስፖርት ዝኸውን ዝስደድ ማለት እዩ። ገሊኡ ከዓ በዓል ኤሽያ። እዚ ዝበዝሕ እዚ ናይ ባህርያዊ ድኹዒ ንምንታይ እዩ ፍሉይ ኮይኑ ዝስርሓሉ ዘሎ? እንታይ ስለ ዝተገብረ እዩ ሓድሽ ንዛረበሉ ዘለና ክንብል እንተኮይንና ግን እዚ ኩሉ ከም ዝበልክዮ ካብ ናይ ጃፓን ዝመፀ ሓሳብ እዩ። ኣብኡ እንታይ ስለ ዝረኣኹ እዩ እንታይ ደፊእኒ እዩ ናብዚ ዝሰርሕ ዘለኹ እንተ ኢልካ ከዓ ናቱ መንበገሲ ኣለዎ። ኣብቲ ቦታ ትምህርቲ ክመሃረሉ ብዝኸድኩሉ እዋን ብግላዊ ኢንስቲቱሽን እዩ እቲ ትምህርቲ። እቲ ንኸዶ ዝነበርና ዑደት ብኬሚካል ዝተሃስየ ቦታታትን ሰባትን ዘምፀአ ሳዕቤናትን ኣብ ምዕቡላት ሃገራት ዘለዎ ሽግራትን ዝዓለመ እዩ ነይሩ። ኬሚካል ምስ ተነፅገ ዝመፀ፣ ብናይ ኢንዳስትሪ ኬሚካል ዝመፀ ሳዕቤናት፣ ምክንያቱ ኣብ ጃፓን ዳርጋ ዝበዝሐ ብከላ ናይ ኬሚካል ዝበዝሐ ኣለዎ። ብኸምኡ ዝሓመሙን ዝተሸገሩን ሰባት ከዓ ብብዝሒ ትርኢ። ኣብቲ ዑደት ንገብረሉ ዝነበርና ቦታ ኣብ ብዙሕ ቦታታት ኢኻ ዑደት ትገብር። ኣብቲ ዝበዝሕ ቦታ ክትሪኦ ከለኻ እቲ ሃስያ ቀደም ዝተገብረ ስጋዕ ሕጂ ዘሎ ክጅምርዎ ከለዉ ሾም 1935 እዩ እዚ ናይ ባህርያዊ ድኹዒ ተጀሚሩ። ፈሳሲ ድኹዒ፣ እዚ ናይ ዓሳ ብኣቦናቶም እዩ ተጀሚሩ። እዚ ናይ ቆፅሊ፣ እዚ ቦካሺ ኢልና ሕጂ ነተኣታትዎ ዘለና ኩሉ እዩ ተጀሚሩ። ግን ኣይቀፀለን። እቲ ዝበዝሕ ሓረስታይ ኣብ ምንታይ እዩ ዝነጥፍ? ኣብቲ ናይ ኬሚካላዊ ወይ ከዓ ብዘመናዊ ድኹዒ ንብሎ ዘለና እዩ ዝነጥፍ። 5%፣ 0.5% እዩ ኣብቲ ናይ ታሽሙ ዝነጥፍ፣ ባህርያዊ ዝነጥፍ ኣብቲ ናይ ጃፓን ክትሪኦ ከለኻ። እንታይ እዩ እቲ ፀገም እንተ ኢልካ፣ ኣብ ምዕቡላት ሃገራት ፖለቲካዊ ስኽ ትብላ ስለ ዝኾነት፣ ብፖለቲካዊ ሓይሊ ዝተዓብለለ ስለ ዝኾነ፣ እቲአን ትካላት የገድድኦ እየን ነቲ ሓረስታይ እቲ ኬሚካላዊ ዋላ ታሽሙ ክጥቀመሉ። ብዙሕ ሓረስቶት ከነዘራርቦም ከለና ግዴታ ከም ዘለዎ ክጥቀሙ ይነግሩኻ። እሰን ንቢዝነሰን። ቢዝነሰን እንዲ። ሕጂ ከምኡ ኢልካ ክትጉስጉስ ኣብ ምዕቡላት ሃገራት ኣይከኣልን እዩ። ኣይኮነን ኣብኡ ናቶም ሰሚዐ ስለ ዝመፁ ኮላ ኣብ ዓድና ምስ መፅኹስ፣ ዋ፣ ከምዚ ኢሉ ዝሰምዓኒ ሰብ ክረክብ ይኸውን ድየ? ዝቕበለኒ ሰብ ከረክብ ድየ ይብል ነይረ ኣብቲ መጀመርታ፣ ንዑ ስለ ዝረኣኹ እየ። ምክንያቱ ኦርጋኒክ ኢልካ ክትጉስጉስ ትደሓየለ እዩ ኣብኡ። ትካላት ኢኻ ትዓፁ ዘለኻ። ሕጂ ምስ ትካላት ስለ ዝተሓሓዝ ከምኡ ኢልካ ክትጉስጉስ ኣይትኽእልን ኢኻ ኣብኡ። ዝበዝሕ ዝረኣናዮ ዝተዓዘብናዮ ማለት እዩ። ክንዲ ከምኡ ዝኾነ ከዓ እቲ ፀገማት ኣብቲ ውሽጢ ኣሎ። ኣብቲ ንኸደሉ ነበርና እዋን ንሪኦ ዝነበርና እዩ። ሕጂ ትርጉም ምዕባለ በቲ ዝወፅእ ዘሎ ፕሮዳክሽን ድዩ ዝረአ ወይስ በቲ ሃስያ ናይ ህዝቢ ዝብል ሓሳብ ይመፀካ ንዓኻ። ስለምንታይ ከ ንስኻ ነቲ ዝረኣኻዮ ኣብ ዓድኻ ክድገም ዘይትደልዮ ነገር ክትጅምረሉ ዘይትሓስብ? ዝመፅእ ሓሳብ መፀካ እዩ እዚ። እዚ ምስ መፀካ ኢኻ ከዓ ነቲ ስራሕ ክትብገሰሉ ትፍትን ማለት እዩ። That's why ሕጂ ኣብዚ ምስ መፀና ነዚ እዘን ናይ ኣቐዲምኪ ፈሳሲ ዝጠቐስክየን ሃገራት ግን ፅቡቕ ጥቀማ እዚአን ሕጂ ኣለዋ። ብብዝሒ ኤክስፖርት ዝገብራ ዝጥቀማሉ። ሕጂ ዝበዝሑ እንታይ እየን ኣብቲ ናቶም ኣድቫንቴጅ? ኣብ ናይ ኡጋንዳ እውን ከድና ከለና ዝሰማዕናዮ ኣብ ባህርያዊ ሕርሻ ዝነጥፉ ዝነበሩ፣ እቲ ብባህሊ፣ ባህርያዊ ካልቸር፣ እቲ ባህሊ ናቶም ብባህሪ ሲ ኣብዚ ናህናስ ዝበዝሕ ሓረስታይ ኣብ ባህርያዊ እዩ ዝነጥፍ ነይሩ፣ ብድኹዒ እዩ ዝጥቀም ነይሩ። ከምኡ ዝነጥፉ ዝነበሩ እዮም። ኣብዚ ናይ ኡጋንዳ ሕጂ ዳርጋ ከባቢ 100,000 ዝኾኑ ሓረስቶት ኣለዎም ዓማዊል ካብ 93 ዝጀመርዎ። እዚ ናይ ኦርጋኒክ ፋርሚንግ ሪቮሉሽን ድዩ ገለ ዝበሃል ኦርጋናይዜሽን ኣለዎም። እዚኦም ኣፍርዮም ንደገ እዮም ኤክስፖርት ዝገብሩ። እዚኦም ክጅምርዎ ከለዉ ካብ 93 ኣብዚ ሕጂ እዋን 100,000 በፂሖም ዘለዉ፣ ነቲ ኣብ ሕብረተሰብ ዝግበር ዝነበረ የፍርይዎ እሞ ሰርቲፊኬት ወሃብ እሞ ዘን ይኸይድ ኤክስፖርት ይኸውን በቲ መሳልል ናይቲ ኤሮጳዊ ስታንዳርድ ዝሓተቶ ማለት እዩ። ንኤሮጳ ከይዱ ከዓ ይሽየጥ፣ ናብቲ ዓዲ ዘይኮነስ ንኤሮጳ። ኣብቲ ኣብኡ ዝኸድናሉ ዝነገረና እቲ ሓላፊ ናቱ ማለት እዩ። እዛ ናትኩም ፅብቕቲ ንዓድና እውን ክንሓስብ ኣለና ዝበለና። ምክንያቱ ንኤክስፖርት እዮም ዝጥቀምሉ እሶም ዝበዝሕ። ኣፍርዮምስ ናይ ኡጋንዳ እዩ እዚ ንኤክስፖርት ዝጥቀምሉ። ሕጂ ነቲ ሓረስታይ ገና ኣብቲ ዩርያ ዳፕ ከይኣተዎ ከሎ ከም ድዕቅቦ ይገብርዎ። ሰርቲፊኬት ህብዎ እሞ ኣፍርዩ ብኦርጋኒክ ተባሂሉ ከም ድሸይጥ ይገብሮ። ንዕኡ ዘማእክል ኦርጋናይዜሽን ኣሎ። እዚ ኦርጋናይዜሽን ናቶም ከዓኒ ኤሮጳ፣ ኤሽያ ይሸይጥ ናብተን ትካላት፣ ናብተን ሃገራት ማለት እዩ። በቲ ጠለብ ናይተን ሃገራት መሰረት ይኸይድ። ኦርጋኒክ ዝኾነ ፉድ ጥራይ ማለት እዩ። ኣድያም፣ ንሎሚ ኣብዚ ወዲእና ኣለና። ካልእ እዋን ከዓ ዳግማይ ንራኸብ ንኸውን። ኣብ ስራሕኪ ኣሳልጦ ትምነ ሳይዳ፣ የቐንየለይ። ቦታኣ ንምምላስ ብጨብጨባ ነሰንያ።